እዚኣ ሓበሬታ ብጣዕሚ ሼር ግበሩለይ ንኩልና ክበፅሕ ማለት እዩ። ብዛዕባ ቻት ጂፒቲ ኢና ንዛረብ ዘለና። ኣብዚ ናይ ቴራፒ ወርልድ ወይ ናይ ካውንስሊንግ እዚኢታት ብዙሕ ንዛረበሉ ኣለና። ብዙሓት ቆልዑት ኣብኡ ከይዶም ሓገዝ ይሓቱ ኣለዉ። ንኣብነት እንድሕር ዲፕረስ ኮይኖም ድዮም፣ እንድሕር ተጨኒቖም ገለ፣ ቴራፒ ስለ ዘይብሎም ወይ ከዓኒ ነቲ ቻት ጂፒቲ ከም ቴራፒስት ገይሮም ይጥቀሙ ኣለዉ። ዋላ ዓበይቲ እውን ግን ነቶም ሓንጎሉ ዘይበሰለ ዘሎ ቆልዑት፣ እቶም ቲኔጀራስ ብጣዕሚ ፀገም እዩ ዝኸውን ዘሎ። ብዙሓት እውን ነብሶም ይቐትሉ ኣለዉ ብሓገዝ ናይዛ ቻት ጂፒቲ። ኣብቲ ኣርቲክል ናይ ኒውዮርክ ታይምስ ኣቢልዎ ዘሎ ሼር ክገብሮ እየ ኣብ ናተይ ፌስቡክ፣ ሶ ከይድኩም ኣብኡ ከተንብብዎ ትኽእል ኢኹም። ወዲ 16 ዓመት ወዲ ነብሱ ኣጥፍዩ። እዚ ከዓኒ ድሕሪ 5 6 ወርሒ ንቻት ጂፒቲ ምዝራቡ ማለት እዩ። ከም ቴራፒስት ገይሩ ወይ ከም ዓርኪ ኮይኑ ይዛረባ ነይሩ ማለት እዩ ንቻት ጂፒቲ። እነ ነብሰይ ክቐትል ደለየ፣ ነብሰይ ክቐትል ኢለ ፈቲነስ ኣይኮነለይን፣ ሕማቕ እየ ኣነ ኢሉ እቲ ውሽጢ ዘሎ ነጊርዎ ማለት እዩ ነቲ ቻት ጂፒቲ። እታ ቻት ጂፒቲ ከዓኒ ኖ ሕማቕ ኮንካ ኣይኮነን፣ እቲ ስለ ዘይፈለጥካዮ እዩ፣ ኢትስ ኦኬ፣ ግን ንስኻ ብጣዕሚ ንፉዕ ኢኻ፣ ዩ ኖው፣ ስለ ዝደኸምካ ኢኻ ነብሳ ክትቀትል ደሊኻ እምበረ እቲ ድኹም ኮይንካ ኣይኮንካን። ከርእየካ ይኽእል እየ ከምዚ ጌርካ ክትገብሮ፣ ኩሉ ነገር ስቴፕ ባይ ስቴፕ ከመይ ገይሩ ከም ዝገብሮ፣ ነብሱ ከጥፍእ ከመይ ገይሩ ከም ዘለዎ ነጊርዎ ማለት እዩ። ብከምዚ ከዓኒ ድሕሪ 5 ወርሒ ክዛረባ ነብሱ ኣጥፊኡ ማለት እዩ። ሕጂ እዚኦም ወለዲ ናይዚ ቆልዓ ነቲኦም ኦፕን ኤኣይ they sue them፣ ኣብ ሱ ገይሮሞ ማለት እዩ። That's why ኣብቲ ኣሽሙ መፂኡ ዘሎ ማለት እዩ። ከምኡ ስለ ዝኾነ ኣብ ኒውዮርክ ታይምስ መፂኡ ሕጂ ኩሉ ይሰምዖ ኣሎ። እዚ ነገር እዚ ግን ሓድሽ ኣይኮነን። ብዙሓት መንእሰያት እዮም ነብሶም ዘጥፍኡ ዘለዉ። ስለምንታይ እዚ ኦፕን ኤኣይ ወይ ቻት ጂፒቲ ንብዙሓት ዋላ ንዓበይቲ ማለት እዩ just validate ዝገብረልካ ወይ ከዓ እዋ ሓቅኻ ኣለኻ፣ ከምዚ እኳ እዛ ዓለም እኳ ሕማቕ እያ፣ ከምዚ እያ፣ እወ ደሓን ነብስኻ ክተጥፍእ ደሊኻ፣ ከምዚ እኳ እስኻ ንፉዕ ስለ ዝኾንካ ኢኻ፣ ሕማቕ ኮይንካ ኣይኮንካን፣ እቲ ዘይፈለጥካዮ ገለመለ ኢላሲ ትነግረካ ማለት። ከምዚ ከም ሰብሲ ንዓይ ሕጂ ንኣብነት ሰብ መፂኡ እንድሕር ነብሰይ ከጥፍእ ደለየ ገለ ኢልንሲ፣ ዋ ደሓን ስለ ዘይከኣልካዮ እኳ ኢኻ እምበር ክምህረካ ክእል እየ ገለ ኣይብሎን እየ። ሓገዝ ሕተት፣ ዩ ኖው፣ 988 ፀውዕ፣ ክራይሲስ ኮል ኣሎ፣ ሃትላይን ኣሎ ኢለ እየ ዝነግሮ። እዚ ቻት ጂፒቲ ግን ከምኡ ኣይትገብርን እያ። ከምኡ ስለ ዘይትገብር ብዙሓት መንእሰያት ተኣሽሙ ነብሶም የጥፍኡ ኣለዉ። ስለዚ እዚ እንታይ እየ ዝብል ዘለኹ፣ ነቶም ደቅና ኣብ ቻት ጂፒቲ እንድሕር ዝጥቀሙ ኣለዉ ኣይትጠቀሙ ይኮንኩን ዝብል ዘለኹ፣ ግን ከይድና እቲ ናቱ መምሪ ክትሪኦ ትኽእል ኢኻ። ኣብኡ ከይድና እንታይ ይዛረብዋ ኣለዉ፣ እንታይ ዓይነት ትምልሰሎም ኣላሲ ማኒተር ክንገብሮ ኣለና፣ ክንሪኦ ኣለና፣ ክንቋፃፀሮ ኣለና። ንምንታይ እዚኦም ኣቦኡን ኣዲኡን ሕጅስ ሕማቕ ኮይኖም ኣይኮኑን፣ ግን እንታይ እዮም ሃርምለስ ዋላ ሓንቲ ኣይብሎኒ ንትምህርቲ እዩ ዝገብረሉ ዘሎ ገለ ኢሎም። ሕጂ ዋላ ካብ ሚድል ስኩል ሕጂ ጀሚሮም ኣለዉ ክጥቀምሉ ገለ መልታት ንሆምወርክ ምሕጋዝ ገለ ማለት እዩ። ሶ ኣብዚ ንጠንቀቅ ክንጥንቀቅ ኢለ እየ ማለት እዩ። እቲ ኣብዚ ሕጂ ግዜ እዚስ ብጣዕሚ እዩ እዚ ኦፕን ኤኣይ ወይ እዚ ቻት ጂፒቲ ገለ ብጣዕሚ ክንሕግዞም ኣለና ደቅና። ስለምንታይ እቲ ገና እቲ ሓንጎሎም ዘይበስለ ስለ ዘሎ ዝኾነ ዝበለቶም ክኣምንዋ ይኽእሉ እዮም ማለት እዩ። ስለዚ ፕሊስ ንጠንቀቕ፣ ኣብ ገዛና ንዘራረበሉ ብዛዕባ እዚ። ዝኾነ ነገር ፀገም እንድሕር ኣሎ ከዓ ናባና ክመፁና፣ እንድሕር ፀገም ኣሎ ከዓኒ ሓገዝ ክንረኽበሎም ካብ ደገ፣ ካብ ከምዚ ተሸጋጊሮም ንኮምፒውተር እንዳተዛረቡ ኮምፒውተር ከተጥፍኦም ማለት እዩ። ኦኬ፣ ዝኾነ ቆልዓ እንድሕር ፀገም ኣለዎ ወይ ስኻትኩም ዝኾነ ነገር 988፣ ኣብ ኣሜሪካ እንድሕር ኣለና 988 ናይ ክራይሲስ ተኣሽሙ እዩ፣ ቴሌፎን እዩ ማለት እዩ። ስለዚ ነቶም ደቅና እውን ከምኡ ኢልና ተማሃርናዮም ይሓይሽ ካብ ከምዚ ማለት እዩ። ኣገን እዚ ቆልዓ ኣብዚ ስለ ዝመፀ እዩ ድብል ዘሎ እምበር ቅድሚ ሕጂ ወዲ 12 ዓመት፣ ወዲ 14 ዓመት ብዙሓት ቆልዑት እዮም ብከምዚ ዝጠፍኡ ዘለዉ። ፕሊስ ሼር ንግበሮ። ሕቶ እንድሕር ኣለኩም ሕተቱኒ። ናብ እቲ ናትና ኮሚኒቲ ክበፅሕ፣ ሕብረተሰብ ክበፅሕ እውን ተሓባበሩኒ፣ ሼር ንግበሮ። ሕራይ ቻው።